ናብ ሃገሩ ከም ዝተመለሰ ይንገር ኣሎ። ሚኒስተር ጸዓትን ማዕድንን ጀነራል ስብሓት ኤፍሬም ሕክምንኡ ወዲኡ ናብ ኣስመራ ከም ዝተመልሰ ዝገለጸ፣ ካብ መጀመርያ ኣትሒዙ ነቲ መጥቃዕቲ ኣብ ናይ ትዊተር ገጹ ሓበሬታ ክህብ ዝጸንሐ ኣብ ጃፓን ኣምባሳደር ኤርትራ እስቲፋኖስ ኣፈወርቂ እዩ። ኣምባሳደር እስቲፋኖስ ኣብ ናይ ትዊተር ገጹ፣ ጀነራል ስብሓት ኤፍሬም ኣብ ወጻኢ ሃገር ክከታተሎ ዝጸንሐ ሕክምና ብዕዉት ኩነታት ዛዚሙ፣ ምስ ዝፈትዎም ስድራ ቤቱ ናብ ኣስመራ ምምላሱ ብምስማዐይ ሕጉስ እየ ዝብል ኣስፊሩ ኣሎ። ኣብ ልዕሊ ጀነራል ስብሓት ኤፍሬም ተፈጺሙ ዝተባህለ መጥቃዕቲ ኣብ ከባቢ ገዝኡ ኣድብዩ ብዝጸንሐ ሰብ ከም ዝተፈጸመን እቲ ውልቀ ሰብ ብኡ ንብኡ ኣብ ትሕቲ ቁጽጽር ከም ዝወዓለን ቪኦኤ ኣብቲ እዋን ምሕባሩ ይዝከር። ጀነራል ስብሓት ድሕሪ እቲ መጥቃዕቲ ኣብ ሓደ ሽሙ ዘይተገልጸ ሆስፒታል ሕቡራት ኢማራት ዓረብ ክሕከም ከም ዝጸንሐ ክግለጽ ጸኒሑ። መንግስቲ ኤርትራ ብዛዕባ ኣብ ልዕሊ ጀነራል ዝተፈጸመ መጥቃዕቲ ኾነ ሕክምና ወዲኡ ብዛዕባ ምምላሱ ብወግዒ ዝበሎ ነገር ዛጊት የለን። ኣብ ኢትዮጵያ ኣብ ዝቕጽል ዓመተ 2012 ዝካየድ ሃገራዊ ምርጫ ሕገ መንግስቲ ብዘቐመጦ ክካየድ ፈጻሚ ስራሕ ኢህወደግ መርገጺ ምሓዙ ተሓቢሩ። ካብ ዝተፈለየ መርገጺ ኣካላት ብድምጺ እንተስዒሮም ግን ኢህወደግ እቲ ምርጫ ይናዋሕ ንዝብል ሓሳብ ከም ዝግዛእ ኣባል ፈጻሚ ስራሕን ኣብ ቤት ጽሕፈት ቤት ምኽሪ ኢህወደግ ሓላፊ ጉዳያት ፖለቲካዊ ፓርትታትን ሲቪክ ማሕበራትን ኣቶ ፈቃዱ ተሰማ ንቪኦኤ ኣብ ዝሃቦ መግለጺ ሓቢሩ ኣሎ። እስክንድር ፍሬው ዝለኣኾ ጸብጻብ ገብረ ገብረ መድህን ከቕርቦ እዩ። ንኽልተ መዓልታት ዝተኻየደን ዝሓለፈ ዓርቢ ዝተዛዘመን ኣኼባ ፈጻሚ ስራሕ ኢህወደግ ኣብ ዝተፈላለዩ ጉዳያት እታ ሃገር ብምውሳን ኣኼብኡ ዛዚሙ ኣሎ። ፈጻሚ ስራሕ ኢህወደግ ካብ መንጎ ዝተዘራረበሎም ኣጀንዳታት ሓደ ግዜ ሰሌዳ ምርጫ ምዃኑ ኣቶ ፈቃዱ ገሊጾም ኣለዉ። የ2012 ምርጫ በኢህአዴግ አቋም ህገ መንግስቱ ባስቀመጠው ማዕቀፍ ኢህወደግ ናይ 2012 ምርጫ ሕገ መንግስቲ ብዘቐመጦ መሰረትን ብዝተቐመጠሉ ግዜን ክካየድ ኣለዎ ዝብል ጽኑዕ መርገጺ ኣለዎ እዮም ዝበሉ። እቲ ምርጫ ንኢህወደግ እንታይ ውጽኢት ከምጽኣሉ እዩ ዝብል ከይኮነስ ንሕገ መንግስቲ መሰረት ገይሩ ኣብ እዋኑ ክካየድ ጽኑዕ እምነት ኣለዎ እውን ኢሎም ኣቶ ፍቃዱ። ብምስዓብ ህገ መንግስቱን ማክበርና እንዲከበር የማድረግም ጽኑ አቋም ስላለው ኢህወደግ ሕገ መንግስቲ ንክኽበር ጽኑዕ እምነት ስለ ዘለዎ ፈጻሚ ስራሕ ኢህወደግ መርገጺ ሒዙ ኣሎ። ካልኦት ንምርጫ ዝውስኑ ኣካላት ክህልዉ እዮም። ነቲ ምርጫ ዝውስኑ ኣካላት ብድምጺ ዝስዕርዎ እንተኾይኖም ግን በቲ ድምጺ ክጥርነፍ እዩ ኢሎም ኣለዉ ኣቶ ፍቃዱ። ኣቶ ፍቃዱ ምርጫ ዝውስኑ ዝበልዎም ኣካላት ብሽም ኣይጸርሑን። ውህደት ፓርትታት ዝምልከት ሓደ ውጹእ ሃገራዊ ፓርቲ የድልዮ እዩ ዝብል ኣብ ምርዳእ ተበጺሑ እቲ መጽናዕቲ ከም ዝተወደአን ብኣሓትን ኣጋር ውድባትን ምይይጥ ይካየደሉ ከም ዘሎ ሓቢሮም። እቲ ዝርርብ ምስ ተወደአ ናብ ፈጻሚ ስራሕን ቤት ምኽርን ኢህወደግ ክቐርብ እዩ እውን ኢሎም። ኣብ መንጎ ህወሓትን ኣዴፓን ዝተፈጥረ ምስሕሓብ እውን ብናይ ኢህወደግ ኣገባብ ኣፈታትሓ ኣብ ክንዲ ክኸዱ ደገ ምውፅኦም ጌጋ ተባሂሉ ከም ዝተገምገመን ንቕድሚት ክእረም ከም ዘለዎን ኣብ ምርዳእ ተበፂሑ ኢሎም ኣለዉ ኣቶ ፍቃዱ ተሰማ። ኣብ ኢትዮጵያ ምስቲ ናይ 15 ሰነ መጥቃዕቲ ብዝተተሓሓዘ ኢዶም ኣለዎ ተባሂሎም ካብ መንጎ ዝተጠርጠሩ 47 ሰባት ሎሚ ኣብ ከተማ ባህር ዳርን ከባቢኣን ላዕለዋይ ቤት ፍርዲ ቀሪቦም ነይሮም። እቶም ተጠርጠርቲ ሎሚ ኣብቲ ቤት ፍርዲ ኣብ ዝሃብዎ ቃል ኣብቲ መጥቃዕቲ ኢድ የብልናን፣ ጠበቓ ንምርካብ እውን እኹል ግዜ ኣይተዋህበናን ክብሉ ከለዉ፣ ዓቃቢ ሕጊ ብወገኑ እኹል ግዜ ነይርዎም እዩ ኢሉ ኣሎ። ብኻልእ ወገን ኣብ ከተማ ኣዋሳን ዞባ ሲዳማን ዝሓለፈ ሓሙስ 11 2011፣ ይቕረታ፣ ዝሓለፈ ሓምለ 11 2011 ኣቆጻጽራ ኢትዮጵያ ብገበን ተጠርጢሮም ኣብ ልዕሊ ዝተኣሰሩ ውልቀ ሰባት ፖሊስ ንምርመራ ዝኸውን ተወሳኺ 14 መዓልታት ክወሃቦ ዘቕረቦ ሕቶ ነቲ ጉዳይ ዝርኢ ቤት ፍርዲ ኣርባዕተ መዓልታት ጥራሕ ፈቒዱሉ ኣሎ ይብል ወኪልና ዮናታን ዘብዴዎስ ካብ ሃዋሳ። ንደቡባዊ የመን ክፈልዩ ዝቃለሱ ዕጡቓት ነታ መደበር መንግስቲ ዝነበረት ወደባዊት ከተማ ዓደን ኣብ ትሕቲ ቁጽጽሮም ኣውዒሎም። ነዚ ሓድሽ ምዕባለ ብዝምልከት ሎሚ ኣብ ሜካ ስዑድ ዓረብ ወራሲ ዓራት ልዑል ኢማራት ዓረብ ምስ ንጉስ ሳልማንን ልዑል መሓመድ ሳልማንን ተራኺቡ ኣሎ። እቶም ተነጸልቲ ደቡብ ምስቲ ኣህጉራዊ ኣፍልጦ ዘለዎ መንግስቲ የመንን ምስቲ ብስዑድያ ዝምራሕ ጥምረትን ክንዛረብን ኣኼባ ሜካ ክንሳተፍን ንደሊ ኢና ይብሉ ኣለዉ። ነቶም ተነጸልቲ ደቡብ የመን ኢማራት ዓረብ ሓጊዛቶም ዝብል ዜና ነቲ ፖለቲካዊ ዳይናሚዝም ምስቲ ከባቢ ዘሎ ሓላሊኽዎ ከም ዝርከብ ተዓዘብቲ ይገልጹ። ክልተ ናይ ፈረንሳ ጀላቡ ገበርቲ ሰናይ 81 ተወሰኽቲ ስደተኛታት ካብ ማያት ሊብያ ኣድሒነን። በቲ ካብ ዓርቢ ኣትሒዙ ዝጀመረ ስራሕ ዝደሓኑ ዛጊት 211 ከም ዝበጽሑ እውን ተገሊጹ ኣሎ። ኢጣልያ ግን መን ምዃኖም ዘይፈልጦም ስደተኛታት ከም ዘይቅበል ደጋጊመ ኣፍሊጠ እየ ዝብል እያ ትብል ዘላ ብሕሉፍ የማናዊ ሚኒስትር ውሽጢ እታ ሃገር ማቲው ሳልቪኒ ኣቢላ። ኣብ ዓመታዊ ሕጅ ኣብ ስዑዲ ዓረብ ዝተሳተፉ ኣመንቲ ንኣጋንንቲ ኣብ ልዕሊ ዝውክሉ ዝብልዎም ዓንድታት ትማሊ ሰንበት ኣእማን ክድርብዩ ውዒሎም። ሓጢኣት ንምርሓቕ ብዝብል ብዝተኣሳሰረ ዜና መበል 1440 በዓል ኣል ኣድሓ ኣብ ኢትዮጵያን ኤርትራን ሓዊሱ ኣብ ዙርያ ዓለም ትማሊ ሰንበት ተኸቢሩ ኣሎ። ገብረ ገብረ መድህን ከቕርቦ እዩ ተወሳኺ። ልዕሊ 2 ሚልዮን ኣመንቲ ምስልምና ንሓሙሽተ መዓልታት ኣብ ዝተኻየደ ሃይማኖታዊ ስነ ስርዓት ኣብ ስዑዲ ዓረብ ተሳቲፎም ኣለዉ። ሪያድ ኣብ ሕሉፍ ዓመታት ዝነበረ፣ ንኣብነት ኣብ 2015 ኣቆጻጽራ ፈረንጂ ኣስታት 2300 ኣመንቲ ብጽቕጥቅጥ ዝተቐትልሉ ተመሳሳሊ ሓደጋ ከየጋጥም ንኣመንቲ ዝሕግዙ ዓሰርተታት ኣሽሓት ሰባት መዲባ ኣላ። ነቲ ስነ ስርዓት ዝመርሕ ሚኒስተር መሓመድ ሳላሕ ቢንታን ንጋዜጠኛታት ኣብ ዝሃብዎ ቃል፣ መንግስቲ ስዑዲ ዓረብ ኣመንቲ ዝጥቀምሎም መሰረተ ልምዓታት ንምምሕያሽ ብዙሕ ገንዘብ ከም ዝመደበ ገሊጾም። المشاريع الجديدة التي تستحدث كل عام كبيرة. طبعا ኣብ ዝሓለፈ ዓመት ኣመንቲ ካብ ሓደ ቦታ ናብ ካሊእ ዘመላልስ መጓዓዝያ ባቡር ንምህናጽ ብዙሕ ገንዘብ መዲቡ፣ ንቕድሚት እውን 26 ሚልዮን ዶላር ንምምዳብ መንግስቲ ትልሚ ኣውፂኡ ኣሎ እዮም ዝበሉ። ሕጃ ኩሉ ኣማኒ ምስልምና ጥዕናኦም ሕሉው ክሳብ ዝኾነን ክጓዓዙ ክሳብ ዝኽእሉን እንተወሓደ ኣብ ህይወቶም ሓደ ግዜ ክፍጽምዎ ዘለዎም ካብ ሓሙሽተ ዓንድታት እስላም ሓደ እዩ። ብዝተኣሳሰረ ዜና፣ ምብቃዕ ናይ ሓሙሽተ መዓልታት ሕጃ ምስ በዓል ዒድ ኣልኣድሓ ኣብ ዝተገጣጠመ በዓል ኣመንቲ ኣብ ዙርያ ዓለም ነቲ በዓል ትማሊ ሰንበት ኣኽቢሮሞ ኣለዉ። በዓል ኣልኣድሓ ኣብ ኢትዮጵያን ኤርትራን ከም ዝተኸበረ ካብ መርበብ ሓበሬታታት ፋና ብሮድካስቲንግን ሻባይትን ዝረኸብናዮ ሓበሬታ ገሊጾም። ብፍላይ ድማ ኣዲስ ኣበባ ኣብ ዝርከብ ስታድዮምን ኣስመራ ኣብ ዝርከብ ኣደባባይ ባሕቲ መስከረምን ኣመንቲ፣ መራሕቲ ምስልምናን ላዕለዎት ሰበ ስልጣን መንግስትን ኣብ ዝተረኸብሉ ብድምቀት ከም ዝተኸበረ ተፈሊጡ ኣሎ። ዜና በዚ ተፈጺሙ። ነመስግነካ ተወልደ። ዝቕጽል ጸብጻብና ኸኣ፣ ጉጅለ ሰብኣዊ መሰላት ሂዩማን ራይትስ ዋች ኣብ ዝዘርግሖ ሓድሽ ጸብጻብ፣ ኣብ ኤርትራ ካልኣይ ደረጃ ትምህርቲ ብሰንኪ መትረብ ዕስክርናን ናብ ሳዋ ተምሃሮን መምሃራንን ኣብ ደረት ዘይብሉ መንግስታዊ ኣገልግሎት ንኽጸንሑ ይግደዱ ኣለዉ ይብል። ሳሌም ሰሎሞን ዘዳለወቶ ጸብጻብ ይቕጽል። መብዛሕትኦም መንእሰያት ኣብ ናይ መወዳእታ ዓመት ካልኣይ ደረጃ ቤት ትምህርቲ ክበጽሑ ከለዉ፣ ናይ መጽናዕቲ፣ ስፖርት፣ ከምኡውን ኣብ ስነ ጥበባዊ መድረኻት ንምስታፍ ይቀራረቡ። ብኣንጻሩ ኣብ ኤርትራ ብሰንኪ ደረት ዘይብሉ ኣገልግሎትን ወተሃደራዊ ታዕሊም ዝተሓወሶ ቤት ትምህርትን መንእሰያት ኣካላዊን ስነ ኣእምራዊን ማህሰይቲ ይወርዶም ኣሎ ክብል ተሓላቒ ሰብኣዊ መሰላት ወይ ድማ ሂዩማን ራይትስ ዋች ኣብ ሓድሽ ዘውፅኦ ጸብጻብ ገሊጹ። እቲ 84 ገጽ ዝሓዘ ናይ ትምህርቲ ዕድል ብምኽላእ ጊልያታት ከም ንኸውን ይገብሩና ኣለዉ። ገደብ ኣልቦ ዕስክርና ብኸመይ ንመሰል ትምህርቲ መንእሰያት ኤርትራ ከም ዝእግድ ብዝብል ኣርእስቲ ዝተዳለወ ጸብጻብ ኮይኑ፣ ምስ 73 ኣቐዲሞም ኣብ ሳዋ ተምሃሮ ካልኣይ ደረጃ ዝነበሩን መምሃራንን ብዛዕባ ኣብ መዓስከር ዘሕለፍዎ ህይወት ቃለ መጠይቕ ብምክያድ ዝተሰነደ እዩ። ሰበ ስልጣንን ሓለፍትን ንተምሃሮ ብናይ ውትድርና ኣመራርሓ ከም ዝመርሑን ስራሕ ተገዲዶም ከም ዝሰርሑን ሂዩማን ራይትስ ዋች ይሕብር። ብኣገዳስነት ዘይብሉን ቀሊል ጥፍኣትን መቕጻዕትን ንተምሃሮ ከም ዝወርዶም እቲ ጸብጻብ ይሕብር። መምሃራን ብወገኖም ተገዲዶም ስለ ዝምህሩ ናይ ዘይምግዳስ መንፈስን ብኩራት የርእዩ። ለቲሻ ቤደር ናይ ኣፍሪቃ ተዓዛቢ ሰብኣዊ መሰላት ላዕለወይቲ ተመራማሪት እያ። እዚ ስርዓት ቤት ትምህርቲ መዓስከር ሳዋ ንተምሃሮን መምሃራንን ሓገዝ ኣልቦ ስምዒት ከም ዝስምዖም ይገብር ትብል። There was this sense that, you know, not only were young people not given really any ኣብ ናይ መጻኢ ህይወቶም ቁጽጽር ዘይብሎም ኮይኑ ይስምዖም። ብፍላይ ኣብታ ናይ መወዳእታ ዓመት ካልኣይ ደረጃ ክበጽሑ ከለዉ መንፈሶም ከም ተምሃራይ ንምዃን የጸግሞም። ብሕልፊ ኣብ ወተሃደራዊ ሃዋሁ ከም ተምሃራይ ንምሕሳብ ኣጸጋሚ እዩ። ኣብ 2003 ዓመተ ምህረት ተምሃሮ 12 ክፍሊ ትምህርቶም ኣብ ሳዋ ከም ዝቕጽሉ ትእዛዝ ተመሓላሊፉ። ካብቲ ግዜ እቲ ጀሚሩ ኣብ ነፍሲ ወከፍ ዓመታት ኣስታት 11,000 ክሳብ 15,000 ዝኾኑ ተምሃሮ ናብ መዓስከር ሳዋ ይወርዱ። ትካል ተሓላቒ ሰብኣዊ መሰላት ሂዩማን ራይትስ ዋች እቲ መዓስከር ብትሪኮላታን ብዝተዓጥቁ ሰራዊት ሓለዋ ከም ዝግበረሉን ከም ዓብዪ ቤት ማእሰርቲ እዩ ክብል ኣብ ዘውፅኦ ሪፖርት ሓቢሩ። እቲ ሪፖርት ተምሃሮ ናብ መዓስከር ሳዋ ንኸይከዱ ትምህርቶም የቋርፁ ከም ዘለውን ይሕብር። ብተወሳኺ ተምሃሮን መምሃራንን ህይወቶም ኣብ ሓደጋ ብምእታው ካብ ሃገር ከም ዝስደዱ እውን ይገልጽ። ኣቐዲሞም ኣብቲ ቤት ትምህርቲ ዝመሃሩ ነበሩ ከም ዝገልጽዎ ወተሃደራዊ ትልሚ ካብ መጽለሊኦም ወጻኢ ንሕሉፍ ዋዒ ዘለዎ ኩነታት ኣየር ንሕጽረት መግብን ማይን ከም ዝቃልዑ ይሕብሩ። ሓደ ወዲ 19 ዓመት ኤርትራዊ መንእሰይ ንተዓዛቢ ሰብኣዊ መሰላት ብዝሃቦ ቃል ሳዋ ገሃነም እዩ ይብል። ብዝተኸኣሎም መጠን ንኽትገድፎ ይደፋፍኡኻ። ካብ ፈለማ ወርሒ ደወል ሰዓት 5 ምስ ተቓጨለት ካብ ድቃስና ብምትሳእ ጉያ ናብ ቤት ንጽህና 5 ደቂቕ ይወሃበና። 5 ደቂቕ ድማ ንዲቪዛ ምቕያር። ነዚ ብዝተዋህበካ ግዜ እንተዘየማሊእካ መቕጻዕቲ ይስዕብ ይብል። ሚኒስተር ዜና ኣቶ የማነ ገብረ መስቀል ነዚ ሪፖርት ናይ ሂዩማን ራይትስ ዋች ኣብ ናይ ትዊተር መልእኽቲ ብትሪ ከምዚ ክብሉ ነጺጎሞ። ግቡእ ኣቃውማ ሃገራዊ ኣገልግሎትን ኣሰራርዓ ምክልኻል ኤርትራን ቅድሚ ኩሉ መሰልን ስልጣንን መንግስትን ህዝብን ኤርትራ እዩ። እቲ ንምምጽዳቕ ዝህብዎ ምኽሪ ነቲ ሕቡእ ኣጀንድኦም ክኽውሎ ዝኽእል ኣይኮነን። ትካል ተሓላቒ ሰብኣዊ መሰላት ሂዩማን ራይትስ ዋች መምሃራን ኣብ መጻወድያ ዘለዉ ኮይኖም ከም ዝስምዖም ገሊጹ። ሓደ መምህር ነቲ ኩነታት ክገልጽ ከሎ ኣብ ሃገራዊ ኣገልግሎት ናይ ፊዚክስ መምህር ኮይንካ እንድሕር ጀሚርካ ኣኺሉካ፣ ፊዚክስ መምህር ንዘለኣለምካ ትኸውን ክብል ነቲ መንፈስ ምዕጻው ዕድል ገሊጹ። We also spoke to people who had been teachers for decades and who had on multiple occasions tried to be discharged. መምሃራን ልዕሊ 10 ዓመታት ኣብ መዓስከር ተገዲዶም ከም ዝምህሩ ገሊጾምልና። ዋላ እኳ ክፋነዉ እንተጸዓሩ ከም ዘይሰልጦም ይሕብሩ። ኣብ መወዳእታ ሰላም ኣብ መንጎ ኤርትራን ኢትዮጵያን ካብ ዝመጽእ እዚ ኣሰራርሓ ከም መመኽነይታ ክቕጽል ከም ዘይብሉ እቲ ኣካል ተሓላቒ ሰብኣዊ መሰላት ይላቦ። መንግስቲ ገደብ ናይ ግዜ ሂቡ ከጣይስ ክጅምር፣ ተምሃሮ ካብ ውትህድርና ወጻኢ ትምህርቶም ክመሃሩ ተወሳኺ ለበዋ ኣቕሪቡ። ሳሌም ሰለሞን፣ ድምፂ ኣሜሪካ፣ ዋሽንግተን ዲሲ። ነመስግነክ ሳሌም። እዚ ሬድዮ ድምፂ ኣሜሪካ እዩ። ናብ ስፖርታዊ ጸብጻብ ክንሓልፍ ኢና። ከመይ ቀኒኹም? ስፖርታዊ ዜና ሒዝናልኩም ቀሪብና ኣለና። ብኩዕሶ እግሪ ክንጅምር። ናብ ሃገረ ኢኳቶሪያል ጊኒ ብምምራሕ ዝሓለፈ ቀዳም ኣብ መድረኽ ውድድር ኣፍሪካ ፈለማይ ፀወታኣ ዘካየደት ጋንታ መቐለ 70 እንደርታ ብካኖ ስፖርት ኣካዳሚ 2-1 ብዝኾነ ውፅኢት እያ ተሳዒራ። ጋንታ መቐለ 70 እንደርታ ክሳብ መበል 80 ደቂቓ 2-0 እናተመርሐት ፀኒሓ እያ። ኣማኑኤል ገብረ ሚካኤል ንቐጻሊ ፀወታ ወሳኒ ዝኾነ ሸቶ ክቑፅር ክኢሉ ዘሎ። ተፃወትቲ መቐለ 70 እንደርታ ካብ ሜዳ ወፃኢ ሸቶ ምቑፃሮም ድማ ናብ ቀጻሊ ዙር ምሕላፍ ዕድሎም ክውስኽ ገይርዎ እዩ። መቐለ 70 እንደርታ ምስ ካኖ ስፖርት ኣካዳሚ ኣብ ስቴድየም ትግራይ ድሕሪ 15 መዓልታት ናይ መልሲ ፀወታ ከካይዳ እየን። ኣብቲ ፀወታ ድማ መቐለ 1-0 እንተስዒራ ናብ ቀጻሊ ዙር ምሕላፍ ዕድል ኣለዋ። ብኻልእ ዜና ኣብ ካፍ ኮንፌዴሬሽን መጻረዪ ፀወታ ኣብ ስቴድየም ባህር ዳር ፋሲል ከነማ ንታንዛንያዊት ጋንታ ኣዛም 1-0 ስዒራ። ብሕታዊ ሸቶ ድማ ኣብ መበል 45 ደቂቓ በዛብህ መለዮ እዩ ኣቑፂርዋ። ንሬድዮ ድምፂ ኣሜሪካ ሙልጌታ ጽባሃ መቐለ። ፈላማይ ዓወት ጋንታ ፋሲል ከነማ ዘዛኒ ኣይኮነን። ምኽንያቱ ካልኣይ ግጥማ ኣብ ሜዳ ጋንታ ኣዛም ኣብ ዳሬ ሰላም ታንዛንያ ስለ ዝኾነ ጋንታ ኣዛም ዝሰፍሐ ዕድል ክህልዋ እዩ። እንተኾነ ጋንታ ፋሲል ከነማ እውን ማዕረ እንተተፈላለያ ናብ ቀጻሊ ዙር ናይ ምሕላፍ ዕድል ክህልዋ እዩ። ብኻልእ ተመሳሳሊ ኣህጉራዊ ግጥም ኣብ ሻምፒዮንስ ሊግ ኣፍሪቃ ትሳተፍ ዘላ ጋንታ መቐለ 70 እንደርታ ካብ ሜዳ ወጻኢ ዘቑፀረታ ሸቶ ዳርጋ ክልተ ሸቶ ኮይኑ ክምዝገበላ እዩ። ንኣብነት መቐለ 70 እንደርታ ድሕሪ ክልተ ሰሙን ኣብ እተካይዶ ግጥም ኣንጻር ጋንታ ካን ስፖርት 1-0 እንተስዒራ፣ ዋላ እውን ኣብ ሓፈሻዊ ውፅኢት 2-2 ማዕረ እንተተፈላለየን ናብ ቀጻሊ ምዕራፍ ክትሓልፍ ትኽእል ጋንታ መቐለ 70 እንደርታ እያ። ብመሰረት እዚ ዝሰፍሐ ዕድል ዝህልዋ መቐለ 70 እንደርታ እያ። 0-0 እንተተፈላለየን ግና ጋንታ ካኖ ስፖርት እያ ናብ ቀጻሊ ግጥማት ትሓልፍ። ብዝኾነ ፋሲል ከነማን መቐለ 70 እንደርታን ካልኣይን ወሳንን ግጥመን ድሕሪ ክልተ ሰሙን ኣብ ዳሬ ሰላም ጋንታ ፋሲል፣ ኣብ መቐለ ድማ ጋንታ መቐለ 70 እንደርታ። ፕሪምየር ሊግ ዓዲ እንግሊዝ። ናይ ሓድሽ ዓመት ግጥማት ፕሪምየር ሊግ ዓዲ እንግሊዝ ዓርቢ ጀሚሩ ኣሎ። ገሊአን ጋንታታት ብሰፊሑ ዝሰዓራሉ ግጥማት ኮይኑ እዩ ሓሊፉ። ጋንታ ማንቸስተር ሲቲ ንዌስትሃም ኣብ ሜዳ 5-0 ዝሰዓረትሉ ግጥም ተጠቃሳይ እዩ። እንግሊዛዊ ራሂም ስተርሊንግ ፈላማይ ሃትሪክ ናይ ለምዘበን ኣቑፂሩ ኣሎ። ሰለስተ ሸቶታት ኣብ ሓደ ፀወታ ማለት እዩ። ብራዚላዊ ጋብርኤል የሱስ፣ ኣርጀንቲናዊ ኣጉዌሮን ሓሓደ ሸቶታት ተቖፂሮም ኣለዉ ንማንሲቲ። ጋንታ ሊቨርፑል እውን ቀዳማይ ግጥማ ቀኒዕዋ ኣሎ። ንጋንታ ኖርዊች ሲቲ 4-1 ኣፋንያታ። ሳላሕ፣ ቫንዳይክ፣ ኦሪገን ካብ ሊቨርፑል ክኾኑ ከለዉ ኣብ መስመር ተኸላኻላይ ጋንታ ኖርዊች ዝስለፍ ሃንለይ ድማ ኣብ ገዛእ ጋንትኡ ሸቶ ኣመዝጊቡ ኣሎ። ትማሊ ውርደት ዝተጎልበበት ካልእ ጋንታ ብተሰላፊኣ ዝነበረ ላምፓርድ ትስልጥን ጋንታ ቸልሲ እያ። ኣዳዳ ማንቸስተር ዩናይትድ ኮይና ኣላ። ኣብ ስቴድየም ኦልድ ትራፈርድ 4-0 ተሳዒራ። ቶተንሃም ንጋንታ ኦስቶን ቪላ 3-1፣ ኣርሰናል ንኒውካስል 1-0 ስዒረን። ኣብ መወዳእታ ኣብ መርበብ ዓለም ለኸ ፌደሬሽን ኣትሌቲክስ ንንቡር ገምጋም ክኢላታት ማለት ብምኽንያት ዕድመኦም ውፅኢታውያን ኣይክኾኑን ዝተባህሉ ገለ ዕዉታት ኣትሌታት ክንገልጸልኩም። ኬንያዊ ኢሉድ ክፕቾገ እዩ ቀዲሙ ተጠቒሱ ዘሎ። ቅድሚ 13 ዓመት ወዲ 18 ዓመት ከሎ ተወዳዲሩ ን5000 ሜትሮ ክብረ ወሰን ሓምሺሹ። ኢሉድ ክፕቾገ ኣብዚ እዋን እዚ ንክብረ ወሰን ማራቶን ዝወነነ ኮይኑ ኣሎ። ወዲ ግሪናዳ ኪራኒ ጄምስ ቅድሚ 8 ዓመት ወዲ 18 ዓመት ከሎ ኣብ 400 ሜትሮ ጉያ ተወዳዲሩ ሓድሽ ክብረ ወሰን ኣመዝጊቡ። ኤርትራዊ ግርማይ ገብረስላሴ ቅድሚ 4 ዓመት ወዲ 19 ዓመት ነይሩ ኣብ ቅድድም ማራቶን ተወዳዲሩ ሓድሽ ክብረ ወሰን ኣመዝገበ። ኣሜሪካዊት ኤሊሰን ፌሊክስ ቅድሚ 14 ዓመት ጓል 19 ዓመት ከላ ኣብ 200 ሜትሮ ጉያ ተሳቲፋ ንዝጸንሓ ክብረ ወሰን ሓምሸሸቶ። ኢትዮጵያዊት ጥሩነሽ ዲባባ ቅድሚ 13 ዓመት ጓል 18 ዓመት ነይራ ኣብ 5000 ሜትሮ ጉያ ተሳቲፋ ንዝጸንሓ ክብረ ወሰን ሓምሽሻ ሓድሽ ክብረ ወሰን ምውናን ጀመረት። ናይ ጥሩነሽ ነገር ፍልይ ዘብሎ ኣከታቲላ ብርክት ዝበሉ ሜዳልያታት ምውናና እዩ። ኣርባዕተ ሜዳልያታት ወርቂ ኣብ መድረኽ ዓለም ለኸ ቅድድም ኣትሌቲክስ፣ ኣብ ሰለስተ ውድድራት ኦሎምፒክ ድማ ሰለስተ ሜዳልያታት ወርቂ፣ ብሓፈሻ ሸውዓተ ሜዳልያታት ወርቂ ዝተቐበለት ስምይቲ ኣትሌት እያ። እዚ ሬድዮ ድምፂ ኣሜሪካ እዩ። ናብ ብፍሉይ ምድላውና ክንሓልፍ ኢና። መሻርክቲ ኣሜሪካ ካብ ዝኾና ሰለስተ ሃገራት ኣፍሪቃ፣ ኢትዮጵያ፣ ግብፂ፣ ደቡብ ኣፍሪቃን ሓዊሱ ዝመፁ ምሁራትን ክኢላታትን ንሳምንታት ኣብዚ ኣብ ዩናይትድ ስቴትስ ዝተዳለወሎም ዑደትን ስልጠናታትን ተኸታቲሎም ተመሊሶም ኣለዉ። ካብ ዩኒቨርሲቲ መቐለ ዝተላእኸ ተሓጋጋዚ ፕሮፌሰር መረሳ ፀሃየ ሓደ ካብኣቶም እዩ። ኣብ ዋሽንግተን ዲሲ ኣብ ዝበፅሓሉ እዋን በትረ ስልጣን ዓዲሙ ንዋና ቤት ፅሕፈት ቪኦኤ እውን ክርኢ ድሕሪ ምግባር ናብ ስቱድዮ ቪኦኤ ዓዲሙ ኣዘራሪብዎ ኣሎ። ንሎሚ ቀዳማይ ክፋል ቃለ ምልልስ ክቐርብ እዩ። እሺ፣ የቐኒለይ። ወፃኢ ጉዳይ ሚኒስትር ስቴት ዲፓርትመንት ናይ ኣሜሪካ ብዛዕባ ናይ ኣሜሪካ ወፃኢ ጉዳይ ፖሊሲ ኣብ 21 ክፍለ ዘመን እንታይ ከም ዝመስል እዩ ዝብል ዋና። ግን እቶም ዝወሰድናዮም ኮርስታት መብዛሕትኦም ናይ ኣሜሪካ ፖለቲካ ባህሊ ከመይ ከም ዝኾነ፣ መረፃ ከመይ ከም ዝኾነ፣ መንጎ እቶም ሰለስተ ኢንስቲትዩሽንስ ከመይ ከም ዘሎ፣ ናይ ኣሜሪካ ሃገራዊ ህንፀት ከመይ ከም ዝመፀን ኣሜሪካ ኣብ ዓለም ዘለዋ ቦታታ ከም ዝመስል፣ ሳይበር ማእኸል እውን ክንጉብኒ፣ ናይ ኣሜሪካ ብሄራዊ ጥቕምን ናይ ኣሜሪካ ብዛዕባ ስደት፣ ብዛዕባ ቦርደር፣ መረፃ እዚኦም ብምሎም ኣብ ግምት ኣእቲኻ ኣሜሪካ ዘለዋ ተፅዕኖ እንታይ ከም ዝመስል ዝዳህስሱ እዩ ነይሩ። ፊልድ ቪዚት እውን ነይርዎ። ዝተፈላለዩ ዩኒቨርሲታት፣ ዝተፈላለዩ ማሕበረሰብ እውን ናይ ድራር እንግዶት ባህሎም ታሪኾም ክንፈልጥ ብዝብል እዚ ብምሉእ ማእኸል ጌርና ናይ ኣሜሪካ ታሪኽን ፖለቲካን ኢንስቲትዩሽን ብዓለም ዘሎ ቦታ ከመይ ከም ዝበፅሑ እውን ዘርእና ደስ ዝብል ተመክሮ ነይሩ ንማለት እዩ። ፅቡቅ፣ ኣሜሪካዊ ባህሊ እውን ክትርኢ ክኢልካ ኣለኻ። እስኪ ናብቶም ዝበፃሕካዮም ከባብታት ውሰደና እሞ ኣበይ እንታይ ርኢኻ፣ እንታይ ኣገሪሙልካ፣ እንታይ ሓድሽ ነገር ርኢኻ? ምናልባሽ ምስቲ ናይና ዝመሳሰል ክጅምር እሞ ኣመራፂ ተዋሂብና ከም ዝበለ ኣሚሽ ቪሌጅ ዝበሃል ኣብ ኣሜሪካ ቴክኖሎጂ እናቲ ዘመናውነት ዝበሃል ሕዚ ንሕና ንምነዮን ንፈልጦን ዘይደልዩ ናይ ባዕሎም ሕርሻ ዘለዎም ስርዓት ዘለዎም ኣለዉ ክበሃል ከሎ ኣብ ናብኡ ክንከይድ ከለና ከይደ ዝረኸብክዎ ግን ኦልሞስት ሙሉእ ትግራይ ሙሉእ ኢትዮጵያን ዘሎ ማሕበረሰብ ዘንብል እዩ። ግን ኣብዚ ናይ ቱሪስት ማእኸል ከም ዝኾነ ናብ ዝተፈላለዩ ዩኒቨርሲታት ከይድና እውን ኮርስ ንወስድ ነርና። ንኣብነት ኣብ ፊላደልፊያ ከይድና ቴምፕል ዩኒቨርሲቲ እውን ወሲድና ኢና። ፖለቲካል ኢኮኖሚ እንታይ ከም ዝመስል፣ ናይ ራሻ ተፅዕኖ እንታይ ከም ዝመስል፣ ፕሪንስተን ዩኒቨርሲቲ እውን ከይድና ሃገራት ዝገጥመን ዘሎ ናይ ድሕንነት ችግር፣ ብፍላይ ናይ ኢንሰርጀንሲ ችግር፣ ሳብቨርሲቭ ዝብሉ ኮርስ ወሲድና። ኣብ ቴክሳስ እውን ኣብዚ ናይ ሳይበር ማእከል ከይድና ነርና። ቴክሳስ ዩኒቨርሲቲ፣ ኦስተን ዩኒቨርሲቲ እውን ብዛዕባ ሂውማን ራይትን ስደት እንታይ ከም ዝመስል። ካብኡ ብዝተመለስና ኒውዮርክ እውን ናብ ዩናይትድ ኔሽን እውን ከይድና። ናይ ዩናይትድ ስቴትስ ሚሽን ኦፊስ እውን ኣብኡ እንታይ ከም ዩናይትድ ስቴትስ ከመይ ከም ዝውከል፣ እንታይ ተፅዕኖ ከም ዝገብር፣ ብኸመይ ምስ ቻይና፣ ራሻን ካልኦት ሃገራት ከም ትራኸብ ብዘርኢ መልክዑ ቀሪቡልና። ኣብ ኒውዮርክ እውን ብዙሓት ቲንክ ታንክ ማእኸላት ርኢና ኣለና። ፊላንትሮፒ ማእኸላትን ቲንክ ታንክ ማእኸላት እንታይ ከም ዘፅንዑ፣ እንታይ ከም ዝኾነ፣ ትኹረቶም፣ ስፔሻላይዜሽኖም ከመይ ከም ዝውደቡ፣ ዘለዎም ተፅዕኖ ከም ዝኾነና ገልፁና ከለዉ፣ ሶፍት ፓወር ዝብል ግደ ዩኒቨርሲታትን ቲንክ ታንክ እንታይ ከም ዝኾነ፣ ፖሊሲ ምርቃቕን መንግስቲ ኣድቫይዘ ምግባር፣ ምናልባሽ ኣብዚ እቲ ንሕና ብቲዮሪ እንፈልጦ ስሞል ገቨርንመንት ዝብል ኮንሰፕት ሕዚ ኣብዚ መፅእ ዘስተኻኸልክዎ ነገር ዘሎ ዝመስለኒ። ስሞል ገቨርንመንት ማለት መንግስቲ ምንም ኣይሰርሕን ብዝብል ዓይነት ኣብቲ ቲዮሪቲካል ዲስከሽኑ ትርኢ። ኣብዚ ግን እቲ መንግስቲ ዝሰርሖ ነበረ፣ ነቶም ካልኦት ሲቪል ሶሳይቲ ዝብሉ ወይ ድማ ቲንክ ታንክ፣ ሲቪል ሶሳይቲ ምናልባሽ ኣባና ዘለዎ ትርጉምን ኣብዚ ዘለዎ ትርጉም ነነወይኑ ስለ ዝኾነ እዩ። ኣብዚ ዘለዎ ትርጉም መንግስቲ ክሰርሖ ዝነበረ እቲ ባጀት እውን ንሳቶም እቶም ሲቪል ሶሳይቲ ይሰርሕሉ እዮም እንተኢሉ ቻናል ከም ዝገብረሎም ንሶም ወኪሎም ከም ዝሰርሕሉ፣ ኣባና ሲቪል ሶሳይቲ ግን መንግስቲ ጥራይ ከም ዝቃወም እዩ። ብተግባርን ብቲዮሪን እውን ከምኡታት ባህርታት ኣለወና። እዚ ብግምት እቲና ክንርኢ ከለና ሲቪል ሶሳይቲ ዝብል ባዕሉ እውን ደፊኒሽኑ ስሞል ገቨርንመንት ማለት እንታይ ማለት እውን ከም ዝኾነ ትሪኦ ኣለና። ዳላዌር ባዕሉ ናብ ኣርባዕተ ከባቢ ከይድና ብዛዕባ ራሻ ዘፅንዕ ኣሎ፣ ብዛዕባ ቻይና ዘፅንዕ ኣሎ፣ ኣብ ኒውዮርክ እውን ብዛዕባ ናይ ግሪክ ጥራይ ዘፅንዕ ኣሎ፣ ካርኔጌ ኢንተርናሽናል ኢንዶመንት፣ ካቶ ዝብል እውን። እዚኦም ብምሎም ሲቪል ማሕበራትን ቲንክ ታንክ ማእኸላትን ዩኒቨርሲታት ድማ ብባህሪኡ እዚ ርኢኻ ተብል ከለኻ ኢንስቲቱሽን ማለት እንታይ ምዃኑ ትሪኦ ማለት እዩ። ኣብ ውሽጢ ሽዱሽተ ሰሙን እዚ ዝሃብካኒ መደብ ንኽትፍጽሞ ዘይከኣል እዩ። ኣብ ሓደ ቦታ ንኣብነት ሽዱሽተ ሰሙን እኳ ክወስድ ይኽእል እዩ። ናይ ኣምሽ ንኣብነት መነባብሮ ርኢኻ ንምምጻእ ይከኣል ይኸውን። እዚአን ዝበልካየን ትካላት እውን ኣርባዕተ ሓሙሽተ ዓበይቲ ከተማታት ግዜ ዝሓጽር ይመስለኒ። ክንድቲ ንስኻ ትደልዮ ተረቢሕኻ ዶ? መቸም ከም ነገሩ ርኢና ኢና ተመሊስና እዩ ዘብል። ኣነ ሕዚ ናይ ፖለቲካ ሳይንስ ተምሃሪ እየ። መጽሓፍቲ ቀዳማይ ዲግሪን ካልኣይ ዲግሪን ዝተምሃርክዎ ናብ ዩኒቨርሲቲ እንዳምሃርክሉ ዝነበርኩ ኣሎ ብመጽሓፍቲ ደረጃ ዝግለጽ። ኣብዚ ዝሓሸ ኤክስፖዠር፣ ዝሓሸ ኤክስፖዠር ማለት ናብቲ ፖለቲካል ካልቸር ባዕሉ፣ ናብቲ ኢንስቲቱሽናል ሴቲንግ ባዕሉ፣ ናብቲ ማሕበረሰብ እና ኢቭን እቶም ዩኒቨርሲታት ከመይ የምህሩ፣ ብስሩ እውን እቶም ዩኒቨርሲታት ናይ ምምሃር ሜቶዶሎጂ ንኣብነት ዝመፁ እውን ኣለዉ፣ ከይድና ኮርስ እንወስደሎም እውን ኣለዉ። ምናልባሽ ኣብዚ ዓብዪ ሕቶ ክትሪኦ ትኽእል፣ ሂውጅ ሪሶርስ ከም ዘድሊ ምስ ናይና ኮንስትሬንት ትሪኦ እና ዳርጋ ኩሉ ግዜ ኣብ ክላስ ኢና ንውዕል፣ ምሸት እውን ናብ ቪዚት ኢና ንኸይድ። ካብ ሰዓት 3 ናይ ንግሆ ክሳብ ምሸት ሰዓት ናይ 2 ኢና። 18 ሃገራት ኢና፣ ካብ ኣፍሪካ ግብፂ፣ ደቡብ ኣፍሪካ፣ ኣነ ካብ ኢትዮጵያ እውን ነርናና። እዚ ብምሉእ ክትሪኦ ከለኻ ሆሪዞንታል ዝኾነ ኤክስፒሪየንስ እውን ትረክብ ምስቶም ተሳተፍቲ። እዚ ክሪኦ ከለኹ ንዓይ ፅቡቕ ኢምፕሬሽን ፈጢሩለይ ኣሎ ክብል ደሊ። ኣመሪካ ኣብ ውሽጢ ካብ ደገን ከመይ መነፃፀርካዮ? ዝነበረኒ እውን መፅእ ዘጠናኸርኩ ሓደ ነገር ኣሎ። ኣመሪካውያን ንሃገሮም ንብሄራዊ ጥቕሞም ንኽእምኑን ንኽትግብሩን ዘለዎም ኮሚትመንት ርኢ። ናይ ዩኒቨርሲቲ ፕሮፌሰራት ንኩሎም መራሕቶም፣ ንሕዚ እኒ መራሕኦም ጥራይ ኣይኮነ፣ ንኩሎም መራሕቶም ክሪቲሳይዝ ክገብሩ ትርኢ። ናይቲ ማሕበረሰቦም ጠንካራን ደካማ ጎኖም ከውፅኡ ክትርኢ። እዚ ብምሉኡ ክትወስድ ከለኻ ኣካዳሚክ ፍሪደም ዝበሃል እውን ብዓብዩ ትሪኦ። ሕዚ ኣባና መምህር ኩሉ ነገር ከም ዝገብር፣ እቲ ተምሃራይ ግን ኩሉ ነገር ናይ ምቕባል ግዴታ ከም ዘለዎ ኮይኑ ናይ ምምፃእ፣ ምናልባሽ ሕዚ እንዳተቐየረ ይኸይድ ኣሎ። ድሕሪ ብዙሕ ፅንዓት ገለ ትሪኦና፣ እዚ ኣብ ግምት ኣእቲኻ ክትወስዶ ከለኻ ኣሜሪካ ዝሰርሕዎ ንኸፍልጡ ዘለዎም ኮሚትመንት፣ ብዙሕ ነገር እውን ከም ዝሓለፉ፣ እተን ካልኦት ሃገራት ንምሕላፍ ኣሸጊርዎን ዘሎ፣ ንኣብነት ካብ ሲቪል ዋር ጀሚርና፣ the founding fathers ኣትሒዙ፣ መጀመርያ ክወስድና ከሉ ናብ ፊላደልፊያ እዮም ወሲዶምና ነይሮም። ናብቲ ናይ ኮንስቲቱሽን ማእኸልና እቲ ዲክላሬሽኑ ርኢኻ፣ እቲ ክርክሩ ዝነበረ ንባዕሉ፣ ኢቨን ኣብ ቲያትር ወሲዶም እውን ከመይ እቲ ክርክር ከም ዝነበረ እውን ዘርእዩና ነይሩ እና ትሪኦ። ሕዚ ኣሜሪካ ካብ ውሽጢ ክትሪኦ ከለኻ ብዙሕ ሓሊፉ ከም ዝመፀ እና ብዙሕ ቃልስታት እውን ሓሊፉ፣ ግን ናብ ኢንስቲቱሽን፣ ናብ ኮንስቲቱሽን እናመፀ ብዝኸደ ቁፅሪ እዩ እቲ ዓብዪ ነገር ትሪኦና። በባና እንታይ ከምዚ ዓባጣይ ጥራይ ናይ ምምሳል። ሕዚ እቲ ሓደ ዓብዪ ነገር ኮንሰልዴት ዝገበርክዎ ኢለ ዝወስዶ እንታይ እዩ? እቲ ሃገራዊ ዓቕሚ ነቲ ኣስፓይሬሽን ከመይ ከም ዝድግፎ ኣብዚ ብደንቢ ተረዲኤ ኣለኹ ማለት እዩ። ካሊእ ከዓ እቲ ሰብኣዊ መሰል ገለ ገለ ዝብሉ ኢንተርናሽናሊዝም እና ማልቲሌተራሊዝም፣ ሕዚ እኒሄ ዩኒላተራሊዝም ብዝመስል መልክዑ ክትርኢ ከለኻ፣ ዝሮ ዝሮ እቲ ሰብኣዊ መሰል እውን ቫልዩ ኤክስፖርት ካብ ምግባር፣ ቢካዝ ኣካል ናይቲ ናሽናል ኢንተረስቶም ከም ዝኾነ፣ ስለዚ እተን ካልኦት ሃገራት እውን ዓቕመን ክስታይ እንተልየን ከብላ ከም ዝኽእላ፣ እዚ ክልቲኡ ክተመዛዝን ከለኻ ናይ ውሽጢ ዓቕሚ ጠንካራ ምዃኑ። ካሊእ ምናልባሽ ግን ናብዚ ዘይገመትክዎ ግን ብተደጋጋሚ ሕዚ ፐብሊክ ኦፒኒየን ዝብል ኮርስ ዝተዋህበና ነይሩ እና ኣብ መረፃ ሪላክታንት ምዃን ይረአ እዩ። እዚ ሓደ ኣርጊመንት ዝተዋህበ ብፍላይ ያንግ ጀነሬሽን ብጣዕሚ ኣብ ስራሕ ቢዚ ስለ ዝኾነ ፖለቲካሊ ካልኦት ሃገራት ዘለዎ ኣፍልጦ ዝደኸመ ከም ዝኾነ እዩ ብተደጋጋሚ ዝቐርበልና ዝነበረ። ሕዚ እንታይ እዩ ብዙሕ ዝተምሃረ ኣሎ ንኻሊእ ሃገራት ናይ ምፍላጥ ምናልባት ናይ ካሪክለም ኦረንቴሽን እውን ክኸውን ይኽእል። ንሕና ናይ ኢንተርናሽናል ተማሂርካስ መጨረሻ ናብ ናትካ ናይ ምውሳድ እዩ ዝመስል እቲ ኣጠቓላይ ፍልስፍና ኣብ ኢትዮጵያ ትሪኦ። ኣብዚ ግን ትሪኦ እንታይ እዩ ትኹረት ዘይምሃብ እውን ዘሎ እውን ይመስለኒ። ስለዚ ናብቲ ኮሚኒቲ ክንከይድ ከለና ኢትዮጵያ ናይ ግድን ክተብራህር፣ ኢትዮጵያ ማለት ኣፍሪካ ከምዚ ከም ዝኾነ፣ ከምዚ ከም ዝኾነ ኢልካ ተብል። ስለዚ ባዕልኻ ትገልጸሉ ትኽእል ዕድላት እዚኦም ክትርኢ ከለኻ ኣባን